ሰላም ሰላም ናይ ሰላም ዩቱብ ቻናል ተኸታተልቲ ኣብ መላእ ዓለም ኩርናዕ ትርከቡ፣ ከመይ ኣለኹም? ደሕና ዲኻትኩም? ኣነ ሓፍትኹም ደሕና እየ፣ እግዚኣብሔር ይመስገን። ከምዚ ኣነ ሰላም ድንኽዎ ሰላምካትኩም ብዝሕ ትርፍ ይበለለይ። ከምቲ ኩሉ ግዜ ትገብሩለይ ላይክ፣ ሸር፣ ሰብስክራይብ ከለኸ እዚ ላይክ፣ ሸር፣ ሰብስክራይብ ኣይትርስዑ፣ ሓደሽቲ ዝኾንኩም ማለት እዩ። ቤተሰብ ዝኾንኩም ድማ ከምቲ ኩሉ ግዜ ኣጆኺ በርትዕልና ትብሉኒ፣ ደገፍካትኩም ኣይፈለየኒ። ከምቲ ኩሉ ግዜ ሒዘልኩም ዝመጽእ ስለ ዓዲ እዩ። ሎማዓንቲ ድማ ስለ ዓዲ እየ ሒዘልኩም መጸአ ማለት እዩ። ከይታምልጠኩም ንኣርባዕተ ክላስ እየ ሒዘልካትኩም መጸ። እና ኣሕዋተይ ስለምንታይ ሸር ዘይትብልኦ? ቪድዮ ትለቁ ኣለኹ። ደደይ ሰምዓ ኣሕዋትና ክሰምዖ ህንደይ ድክልተ ክላስ፣ ሰለስተ ክላስ፣ ኣርባዕተ ክላስ ህንደይ ክውድእን ክኾን ኢለን ዝጭነቓ ብዙሓት እንሃየን። ስለዚ ንክበጽሐን ሸር በላለን ማለት እዩ። ድባዕልኽን ርእኽን እሺ ኣይትበላ። እና ግን ኣርባዕተ ክላስ እየ መጸክን፣ ግን ቅድመኡ ማለት እዩ። ሓደ ሓውና ድዓረብ ቃትሉ ምናምን ድብል ርእየ ብጣዕሚ እየ ደንግጸ ለማዓንቲ። እውይ፣ ኣወዳት ኣሕዋተይ፣ ኧረ በይዛኻትኩም፣ በይዛኻትኩም ጥንቅቕ በሉ። ካብ ስሑት መዓልቲ እግዚኣብሔር ኣምላክ ድኹልና ይሓልየና። ኣብዛ ዓዲ እዚኣ ዓረብ ቃትልካ ሃምደይ ውጻእ፣ ዓረብ ምቕታል ማለት ብባዕልኻ ህይወትካ ምጥፋእ ማለት እዩ። ምኽንያቱ እሱ ሞይቱ እያ፣ እስኻ ደውኻ ትኸድ ኣይትኽእል እዩ። ወዲያ ምን ኢኻ እስኻ ኣብዚ ዓዲ እዚ ኣቀታትለው ድውዕል እኳ ትፈልጥዎ እዮም። ስለዚ ኣሕዋተይ ቅድመኻትኩም ደኣኒ በይዛኻትኩም፣ በይዛኻትኩም። በቃ ብድከኣለኩም መጠን ንሳቶም ትፈልጡ ኣለኹም ኢኹም። ትዛረቡ ኣለዉ ኩሉ ቀስ ብሎም ኣይዛረቡ። በቃ ሕማቕ ፍጥረት እንህዎም እዩ እዛቶም። ስለዚ ወላ ንሳቶም ተትናደዱ፣ እስኻትኩም ስደተኛታት ምዃንካትኩም፣ ሰራሕተኛታት ምዃንካትኩም፣ ኩሉ ፈልጥኻትኩም ትሕት በሉ፣ ኩሉ ጽርዎ። ወላ ድወሉ ይበልኩም፣ ብጣዕሚ ትናደዱ እኮ ትኽእሉ ኢኹም። ስለዚ ግን ጽርዎ፣ ዓድማትና ኢና እንህና። ካብ ኩሉ እንታይ ሕማቕ ዓድማትካ ምቕራይ። ኧረ በይዛኻትኩም ጥንቅቕ በሉ ኣሕዋተይ መዓረይ። በይዛኻትኩም ማለት እዩ። እና ዳና ባዕለይ ኣርእስቲ ክኣቲ ማለት እዩ። ስለ ዓድና ኣርባዕተ ክላስ እየ ሒዘልካትኩም መጸ ለማዓንቲ ድማ ንሓሸዋ ህንድስ ክውድእ እዩ፣ ናተይድኖ ህንድስ ክውድእ እዩ፣ ናይ እምኒ ህንድስ ክውድእ እዩ ኢለ ኣይኮነ ሒዘልካትኩም መጸ ኣለኹ። ከምኡ ብጣዕሚ ኢና ድክመካ፣ ደሃሙ ድምሕታት እዚ ሸርለ ኣይትብልኦ እዩ። ብዙሕ ሰብ ለ ኣይርእዮ ኣሎ፣ ዝሰርሕ ኣለኹ ቪድዮ ማለት እዩ። ኣነ ግን ብጣዕሚ እየ ደኽመ ዳምጽእ ኣለኹ ኣለኸን። ብጣዕሚ ማለት እዩ። መጀመርያ ይጸውዩኒ፣ ይጽሕፎ፣ ጽሕፈት መልሰለለ ቪድዮ ይሰርሕ፣ መልሰለለ ያቀናብር። ብጣዕሚ እየ ድኻም ድንህዎ ድይፈልጦ እዩ። ድይፈልጦ ዳ ድፈልጦ ግን ይፈልጦ እዩ ድኻሙ። እና ሸር ኣይብለለይ፣ ብዙሕ እይታ የብለይ ቻናለይ። ብዙሕ እይታ ካግኒ እንድሕር ኮይኑ፣ ወላ እኳ ደኽመ ተምጻእ ኩልኻትክን ችግር የብሉይ። እና ሒዘልኽን ድመጻኹ ከለኻ ዘጥቕልል ኣብለ ህንደይ ክውድእ እዩ። በቃ፣ ዳርባዕተ ክላስ ሲ ህንደይ ክውድእ እዩ ኢኻ ትሓስብ። እንድሕር ሰራሕኻ ኮይንካ ኣርባዕተ ክላስ ለ ህንደይ ወድእካ ድብል እየ ሓታ ምጸልኽ እነኹ ማለት እዩ። መጀመርያ ኣይትጨናነቓ። መጀመርያ ግዜ ደይ ምጭንናቕ እዩ። ኩሉ ነገሩ ክሰርሖ እየ እንድሕርክን ዕላማ ኣውፂእኽን ደይ ስራሕ ነገር የለ፣ ደይ ብጻሕ ነገር የለ። ትሰርሖ ኢኽን። ወሳኒ ጥዕኛ እዩ። እና ደቂ እነዋየ ንኣርባዕተ ክላስ እየን ጸልኽን ለማዓንቲ ብጣዕሚ ብትመጣጣኒ ዋጋ ብጣዕሚ ደስ በሃሊ። ድቦታ ድንህዎ መቸም ምስራሕ ኣይከብደካ እዩ። ቦታ እንድሕር የብልኻ እዩ ብኸዚ ግዜ ቦታ ገዚእኻ ትመልስኻ ድምስራሕ ከብድ ደኣም ቦታ ተሃልይካሲ ተመስገን ክልተ ክላስኻ፣ ቃዕሚ ተሃልይካ ሰለስተ ኣርባዕተ ክላስኻ ገብርካ፣ እሊ ካብ ኣርባዕተ ካብ ሰለስተ ድላዕሊ ክላስ ድላዕሊ ዓድናስ ታውልናዮ፣ ታግ ገብረልና። በዝሓ ተትበሃለት ኣርባዕተ፣ ንእሳ ተትበሃለት ክልተ። ሳላኻይ መደቀስኻ ሽንቲ ቤትኻ ኣለቀ። እዛተን እኮ በቂ እየን። ብሱር ንነብረለን እኮ እዛተን እየን። ሓንቲ ሽንቲ ቤትና ሳላ ካብኡ መደቀስና እኮ እያ። ካብኡ ዳርዮ እኮ ኣይንበሩ እዩ፣ ንሰርሕልና እዩ፣ ድክር ኣይተኾነ ደ። ትክክለኛ ንነብረለን፣ ንውዕለለን፣ ንሓድረለን፣ ንበልዐለን፣ ንሰትየለን እዛተን እየን። ሰልሰይታ ደሞ መጥበኽ ማለት እዩ። መጥበቂ ዓድና ተግንና ንሰርሕ ኢና፣ ተደያግነና ድማ ሓይሊ እዩ ብዓድና ማለት እዩ መጥበቂ። እና ክብለካትክን ዝፈቲ ወሰኑ ኣይትጨናነቃ። ዘረባ ኣብዚሕክልና ፅወይና ክንደይ ይውድእ ትብለክን እንትኾነ ኢኽን፣ ግን ንስኻትክን ለ ላይክ ከይትርስዓ። ላይክ ረሲዕክን እንተኾንክን ላይክ ግበራ፣ ሰብስክራይብ ድማ ግበራ፣ ድመሓዝትክን ድማ ሸር በላለን። ንኣርባዕተ ክላስ ክንደይ ክውድአን ክኾን? ወላ ራብዓይ ሓሙሻይ ሽንቲ ቤት ትገብርኦ ትኽእላ ኢኽን። ሰለስተ ክላስ ገብርክን ራብዓይ ሽንቲ ቤት ትገብራ ትኽእላ ኢኽን። ደቂ እነዋየ፣ ኣነ ግን እንዳምፃእኩልክን ንኣርባዕተ ክላስ ማለት እዩ። ንኣርባዕተ ክላስ ሲ ክንደይ ይውድእና፣ ክንደይ ይውድእ ይኾን ድብል እየ ሕዘልካትክን መፀ ማለት እዩ። ብጣዕሚ ደስ በሃሊ። ኣነ ኣርባዕተ ክላስ ሰርሐ እነኹ። ራብዓይ ግን ሽንቲ ቤት እዩ። ሽንቲ ወቲ ግን ልክዕ ሃም ክላስ ብጣዕሚ ገፊሕ ቆንጆ፣ ናይ ኢድ መሕፀቢ ናባዕሉ፣ ሽንቲ ቤት ሻወሩ ናባዕሉ፣ ሽንቲ ወቱ ወና ሽንቲ ወቱ ናባዕሉ ገብረ ቆንጆ ገፊሕ። ብጠቕላላ ግን ሓደ ክላስ እየ ሒዘዮ እሱ እንሆ። ካብኡ ሳላ፣ ካብኡ መደቀሲ፣ ክልተ መደቀሲ፣ ሓደ ሳላ፣ ሓደ ሽንቲ ቤት፣ ኣርባዕተ ገብረ ዝሰራሕክዎ። ደሓንቲ ቤተሰብ ዝሰራሕኩላ ኣነ 1.9 ወድእዋ ውልኒ። 1.9። እዚ ምስ ምንታይ መስልካትክን ማለት እዩ? ምስ እንታይ ይበሃል? ምስ ሓፁሩ፣ ናውጭ ሓፁሩ ማለት እዩ። ምስ ናውጭ ሓፁሩ፣ ምስ ናውጭ ማዕፀኡ። ብዛ ዓዲ እዚ ሖሽ እና እንዳሓዞ ናሖሽ ዙርያ ምላስ ብስሚንቶ ማዕፀኡ ሃምቲ ትፈልጦ እንታይ ቆንጆ ማዕፆ፣ ውሽጡ ድማ ምስ ቀለሙ ምስ ማዩ ትሰርሓ ክሳብ ትውዳእ። በቃ ደሓር እንታይ ዝቐርያ ኣለ ክይድ ብላ ሰተት ብላ ጉዕዛ ሒዛ ምእታይ ብቻ ማለት እዩ። ካልእ ምንም ዝቐረየ ነገር የለን። መብራህቲ ኣትይዎ፣ ማይ ኩሉ ሽንቲ ወት ይኹን ክሽነ ይኹን ኩሉ ኣትይዎ። ምስ ኩላይ ኩላይ 1.9 ናሓሰብናዮ ናፀሓፍናዮ ስለ ዝፀናሕና 1.9 ወዲእዋ እንሆ። ዳርባዕተ ክላስ ውልኒ እንሆ ማለት እዩ። ኣነ ብጣዕሚ ደስ ውልኒ። ኣርባዕተ ክላስ ማለት ሓስብኹን እደኽን ሽንቲ ቤትኽን ኩሉ ብጣዕሚ ገፊሕ፣ መደቀስኽን ገፊሕ ሳላ፣ ካብኡ ድማ ካልኣይ መደቀሲ እንህዎ። ንምሳሌ ገሻ ትመፀካ ኣሎ፣ ወልድኻ ይኹን ፀበል ሃልይካ ይኹን በቃ ብተለያየ ነገር ገሻ ትመፀካ ኣሎ፣ ትርፊ ክላስ እነካ ማለት እዩ። ደረትኻ ነፊሕኻ ንዓ ደቅስ ትብለሉ። እና ብጣዕሚ ደስ በሃሊ ዳርባዕተ ክላስ ምስ ማዕፆ ምስ ገለገለ ውይ ተመስገን በስመ ኣብ። እና 1.9 ኣነ ፅቡቕ እዩ እየ ድብል። ማለተይ እግዚኣብሔር ይመስገን ምስ ኩሉ ኩሉ እዩ፣ ምስ በሩ ይኹን ምስ ናሕሹ ሓፁሩ ይኹን ምስ ኩሉ ኩሉ እዩ። እና ብጣዕሚ እዩ ቆንጆ። ኣነ ብጣዕሚ ደስ ውልኒ። ካብዚ ድላዕሊ ምስራሕ ኣነ ድውዕሉ እንድዒ ድክራይ ተኾነ ደኣ ካብዚ ድላዕሊ መናበርያ ኣያድልየና ይብል እየ ድትሕዝ ኣነ። ምንም ዋጋ የብሉ ካብዚ ድላዕሊ ምስራሕ። በዛ ሓተ ተባሃለት ኣርባዕተ ወይ ሰለስተ በቃ ዳም ካብኡ ድላዕሊስ ኣያድልየና ጭራሽ ማለት እዩ። እና ብጣዕሚ ደስ በሃሊ። ኣነ ብጣዕሚ ደስ ውልኒ፣ ብጣዕሚ ትመችኒ። ገንዘቡ ይኹን ብዝሓት ዓዱ ይኹን ከለ ምስ ሖሽ ምስ ሓፁሩ ይኹን ኣነ እንድዒ። እስኪ ንስኻትክን ካብ ኮመንት ፀሓፋለይ፣ በዝሑ ዶ ወይ ንእሱ ትብላ? እስኪ ኮመንት ፀሓፋለይ ማለት እዩ። በተለይ ቦታ ድነክን ኣሕዋተይ በቃ ተመስገን መድኃኔ ዓለም ብኽን። ብለሚ ግዜ እኳ ርእዮ እንታይ ስራሕ ድየለ ሃም ድልየትካ ድዩ ትሰርሐሉ ኮይኑ ስራሕ ጠፍኡ እንተ ደኣ በተለይ 1 ሚልዮን ሓደ ነጥቢ ገለ እንድሕር ሃልይክን ጀምርክን ኸዚ ካብኡ እግዚኣብሔር ኣምላክ ብድፈቐዶ ሰሪሕክንለ ትፍፅሞ ትኽእላ ኢኽን ኢለ ተስፋ ገብር። ወሳኑ ኣይትጨነቃለይ ኣሕዋተይ። ወሳኑ ድማ ጥዕኛ እዩ። ዓዲ የብለይ ቦታ የብለይ ኢልና ኣይንጨነቅ። ኩሉ ብመዓልቲ ክመፅእ እዩ። ገንዘብ ደሞ እዚ እወ ገንዘብ ደሞ በቃ እግዚኣብሔር ኣምላክ ኣብ ድበሎ ሰሪሕና ናምፅኦ ንኽእል ኢና። እቲ ደይመፅእ እንታይ ጥዕኛ እዩ። እና በይዛኻትክን ናትጨነቅኽን ሕማም ከይትዕድጋ ኣይትጨናነቃ። ጸሎት ግበራ ብቻ። ጸሎትና ጸሎት ብቻ። ካብኡ ውጭ ምንም የለ። ኩሉ ድገብሮ ድሓድጎ እግዚኣብሔር ኣምላክ እዩ። ድሕና ድወለዶ ድማ ማንም ኣይኸድን። እና ኣይትጨነቃለይ። እና ለማዓንቲ ቪድዮ እዚ ይመስል። ኣሕዋተይ መዓሮ ብኻልእ ቪድዮ ሒዘልክን ከድመጽእ ደሞ ብሓጎስ ጽንሓለይ፣ ሰላም ጽንሓለይ። ከለኸ ዝብለክን ላይክ፣ ሸር፣ ሰብስክራይብ ከይትርስዓ። ቪድዮ ደሞ ክሳብ መጨረሻ ስምዕኦ ምእንተ ካልኣይ ከይትሓታኒ ማለት እዩ። እና ብኻልእ።